ስምዑ እንተ ኣሕዋት፣ እዚ ሰብ ንጎረርኡ ዘይዛረብ እዩ። ንጎረሮና ዘይንዛረብ። ገና ገና እቶም ብግልፂ ንዛረብ ዘለና ንዓና እውን ተስፋ ክትቆርፁ፣ ንዓና እውን ርእስና ክተድንኑ ትሓስቡ ዘለኹም ሰባት ኣይትኸውንን እያ። ኣይትሕሰብዎ። ኣነ ዝፈለጥክዎን ዝሪኦን ዝሰምዖን ብዙሓት ደቂ ኣንስትዮ ዋላ ደቂ ተባዕትዮ ዝዕለሉንን ካብ ምዝራብ መምሃሪ ክኸውን መታን ካብ ምዝራብ ደው ኣይብልኒ። ትማሊ ብዝሰራሕኽዋ ቪድዮ ኣነ እውን ብዙሕ ሽግር ዝፈልጦ ኣሎ ናይ ኣሕዋትና። ስለዚ ከሎ ገና ውሕጅ ከይመፀ መገዲ ውሕጅ ንፅረግ ክንዲ ዝበልኩስ ብዙሕ ጉዳያት ክርኢ ቀንየ። ብጣዕሚ ተሕፍሩ። ናይቶም ኣብ ኮመንቲ ስሙር ሓወይ እዛ ዝበልካያ ንቅትለት እያ ተተባብዕ፣ ስለዚ ፅብቕቲ ኣይኮነትን፣ ከምዚ ተሰሚዑና ትብሉ ብዙሕ ሓሳባት ርእየ፣ ብዙሓት ደቂ ኣንስትዮ እውን ርእየ። ፀገም ኣይኮነን። እዚ ከም ሓሳብ ከምዚ መሲልና ዘተባብዕ ከይከውን ክትብላ ክትብሉ ኣነ እውን እቕበሎ፣ ከም ሓሳብ ፀገም ኣይኮነን ማለት እየ። ሓደ ነይሩ፣ ሓደ ኣነ ህግደፍ እየ እንዳበለ መፂኡ ነይሩ። ንሕና ህግደፍ ዲ ገለ ዝብል ሰይዶምለይ 20 ግዜ ዝኾን ሰይዶምለይ ማለት እየ። ስለዚ ሰይዶምለይ እየ ዝደጋግሞ ዘለኹ። ብጣዕሚ የሕፍር እዩ። ብሕጊ ሕተትዎ ይብል ነይሩ። ቀዳማይ ነገር ንሱ ንባዕሉ ሕጊ ይፈልጥን እዩ። ንሱ ጥራይ ከይከውን ከዓ ኣነሲ ኣይተጠንቀቑ፣ ንጠንቀቕ። መን ሕጊ ደፈልጥ መንእሰይ? ሕጊ ደ ንፈልጥ ኢና። ኣብ ንቡር ኩነታት ስለ ዘየለና ሕጂ ከዓ ጉዳይ ሕጊ ጉዳይና ኣይኮነን። ሕጊ እንታይ ማለት እዩ? ሕጊ ትገብሮ ግበር። ኣቲ ጓል ኣንስተይቲ ትገብርዮ ግበሪ። ካብ ሰብኣውነት ወፂኺ ዘለኺ ናይ ሰብ ግበሪ። ኣታ ወዲ ተባዕታይ ካብ ሰብኣውነት ወፂኻ ዘለኻ ኩልና ነብሰይ ነብሰ ማተይ ሓራ ኣይገብርን። ኩልና ዘበላሸናዮ ነገር ተልዩ ነስተኻኽል፣ ናብ ምስትኽኻል ገጽና ንኺድ ይብል ኣለኹ። ነዚ ትጸልኡ እንተሊኹም ኣነ ወላ ሓንቲ ክብለኩም ኣይክእልን። ኣይ ናይ መንእሰይ ሕጊ ዝፈልጥ ርኢኹም ኢኹም። ሕጊ ዶ ንፈልጥ ኢና ንሕና? ሕጊ ንፈልጥ ዲና? እንታይ ንፈልጥ ሕጊ? ብፍላይ ኣብ ነንሓድና ምክብባር ኣለና ድዩ? ኣሕሪቓትኒ፣ ከምዚ ገይራትኒ፣ ከምዚ ገይራትኒ ኢልና ዝኾና ንቃተል ዘለና። እዚ ኣምሰሉነት ንግደፎ። ካብ ኣምሰሉነት ውፃእ። ብፍላይ እዚ ስእሊ ዝዓፍር ነበረ ዓንተቦይ እዚ ምኽንያቱ ብዙሕ ከጋጊ ስለ ዝኽእል እየ። ዝፈልጦ ኣለኒ በገባብ ሽግራት ክንፈትሓ ይብል ኣለኹ ኣነ። እዚ ከምዚ ዝበልኩስ ናብ ሕጊ ይቕረብ። ዋ፣ ናብ ሕጊ ጣም መን ናብ ሕጊ የቕርበኒ? ጽቡቕ። ዋ፣ ሕጊ ጣም ሕጊ እኮ በትሪ ውፅዓት፣ በትሪ ድኹማት እኮ እዩ። ሕጊ ጣም ኣነ ካብ ሕጊ ተፈሪሐ። ብጣዕሚ ተሕፍሩ ባይዘወይ። እቶም ናብ ቅትለታት ተተባብዕ ትመስል፣ ከምዚ ኣጆኹም ዝዓይነታት ትመስል ዝበልኩምንን ዝበልክናንን ደቂ ኣንስትዮ ኣሕዋተይ እውን ደሓን ክብረት ይሃበለይ። ጽቡቕ ሓሳብ እዩ ማለት ሲ ሰብ ከምኡ ክመስሎ ይኽእል እዩ። እንተኾነ ግን እዚ መበልየይ እውን ኣብ ንቡር ኣነባብራ ዝነብር ሕብረተሰብ ከምኡ ክትብል ሕራይ ጽቡቕ ኣይኮነን። እንተኾነ ግን ንሕና ኣብ ንቡር ዘለና ኢና። ኣተሓሳስባናስ ኣብ ንቡር ኣሎ ድዩ? ቅትለት ይበዝሕ ዘይኮነን ዘሎ? ይበዝሕ ስለ ዘሎ ቅትለት ከምጽእ ዝኽእል፣ ካብ ቅትለት ከምጽእ ዝኽእል ነገር ተጠንቀቓ፣ ተጠንቀቑ። ከምዚ ዝበልኩስ ተተባብዓ ኣለኻ? ዋ። ኤኒወይ፣ እስከ ብሩኽ መዓልቲ ደሓን ቻው። ቻው፣ ቻው፣ ብሩኽ መዓልቲ። ንምንታይ ኢኽን እዘን መብዛሕትኦን ኣቨሬጅ፣ I'm speaking like majority ደቂ ኣንስትዮ ኣብዚ ግዜ እዚ ዘለዋ ማለት ዝገብርኦ ዘለዋ? ንምንታይ በቲ ጉድለት ናይ ደቂ ተባዕትዮ መመፂኽንሲ ትተናኽፍኦም፣ ትፈታትንኦም ዘለኽንሲ ንምንታይ ኢኽን? ካብ መፂኽን በቲ ናቶም ጉድለታት መፂኽን ትፈታትንኦም፣ መፂኽን ትተሃላልኽኦም ሲ ንምንታይ ክትሕግዝኦም ዘይትፍትና? ጉድለት ኣለዎም፣ በቲ ጉድለቶም ንምንታይ ክትሕግዝኦም ዘይትኽእላ? እዚኦም ኣቨሬጅ ደቂ ተባዕትዮ ኤርትራውያን ሲ ግደፎ፣ ኣቨሬጅ ሲ ክንደይ ሰባት እዮም እቶም ዝቑጸሩ ሕማቓት ኤርትራውያን ኣብ ምናምን ጥቕሚ ኣብ ዘይብሉ ዝውዕሉ? መብዛሕትኡ እኮ በቃ ኩሉ እቲ ኤርትራዊ ሲ ኣብ ምናልባት ትምህርቲ ክሓጽሮ ይኽእል፣ ምናልባት ኣዘራርባ ክሓጽሮ ይኽእል፣ ምናልባት ትዕቢት ክህልዎ ይኽእል፣ ምናልባት ኣብ ስነ ባህሪ ቁሩብ ተሪር ክኸውን ይኽእል። እንተዘይኮይኑ ግን እቲ ቤዚክ ኒድ ግን ሲ የማልእ ኢለ እየ ዝሓስብ ኣነ። እቲ ከድልዮ ዝኽእል ኣብ ገዛ ማለት እዩ። ወሓለ ሰበይቲ እንድሕር ደኣ ረኺቡ፣ ጥዕይቲ ሰበይቲ፣ ከም ኣደታታ ሰበይቲ እንድሕር ደኣ ረኺቡ ሲ ሓሚቑ ዝሓምቕ ኤርትራዊ ኣሎ ኢለ ኣይኣምንን እየ ኣነ። ፍጹም ኣይኣምንን እየ። ምኽንያቱ ሲ መብዛሕትኡ ኣብዚ ዘሎ፣ እዚ ኣብዚ ዘሎ ኤርትራዊ ዘይኮነኒ፣ ንኣሕዋቱ ስዒሩ፣ ሰሪሑ፣ ጽዒሩ ስድራ ቤቱ ዝኣሊ ዘሎ፣ ኣሕዋቱ ዝኣሊ ዘሎ፣ ንኣሕዋቱ ኣብ ምስግጋር ኣብዚ ዝሓሸን ቦታን ከጣጥሕ ዝውዕል ዘሎ፣ እዚ ዘይኮነኒ እቲ ኤርትራዊ። ንምንታይ እቲ ናቶም ጻዕሪ፣ እቲ ዝኸፍልዎ ዘለዉ ዋጋሲ ኣንደርስቲሜትድ ዝኸውን? ንምንታይ ዝነኣኣስ? ንምንታይ ክነኣኣስ ዝደሊ? ነዛ ጓል ሰብ እዚኣ ሲ ከይድካ እንድሕር ደኣ ተመሪዕኻ፣ ኣሽሓት እንድሕር ደኣ ኣፍሲስካላ፣ ኣብዚ ምስ መጸት እውን እግሪ ክሳብ ትተክል ባዕልኻ እቲ ሪስፖንሲቢሊቲ ወሲድካ እንድሕር ደኣ ተናብራ እንተኾይና ሲ፣ ንምንታይ እዚ ሰብ እዚ ዝነኣኣስ ዘሎ? ጓል ሰብ እኮ ብገንዘብ ኣይትግዛእ። ከይድክን እስኪ ንዓና ከምኡ ግበራልና። ኣነይቲ ጓል ኣልያ ከምኡ ትገብር። ከይዳ ኣሽሓት ኣፍሲሳ ንዓና ትምርዓወናስ ኣይነይቲ ጓል ኣላ? ከይዳ ኣሽሓት ኣፍሲሳ ስድራ ቤትና ትኣሊ ጓል ኣንስተይቲ ኣበይ ኣላ? ኣሽሓት ኣፍሲሳ ንሕዋትና ትኣሊ ጓል ኣንስተይቲ ኣበይ ኣላ? ንሕና ዘይኮና ኢና ኣሽሓት ኣፍሲስና ኣሕዋተን ንኣልየለን፣ ኣሽሓት ኣፍሲስና ስድረአን ንኣልየለን፣ ኣሽሓት ኣፍሲስና ንዐአን ነምፀን፣ ኣሽሓት ኣፍሲስና ኸዓ ክሳብ ዝደላደላ ኣብዚ ዓዲ ኸዓ ባዕልና ነንብረን ዘለና። ንምንታይ እዚ ነገር እዚ ሲ ዋጋ ክወሃብ ዘይግብኦ? ንምንታይ ዝነኣኣስ ዘሎ? ኣብዚ ወላ ሓንቲ ሽግር ዝበሃል የብልና። እቲ ጸገም ኮይኑ ኣነ ግን ዝሪኦ ዘለኹም እተን ደቂ ኣንስትዮ ማለት እዩ፣ ማጆሪቲ እተን ደቂ ኣንስትዮ ኣብ ከምዚ ሽግር ዝወጥቃ ዘለዋ ከክፍኣታ፣ ከክፍኣታ ነዚ ሰብ እዚ ሲ እንታይ ኣተሕርቆ እየን ክመሃራ ዝውዕላ ዘለዋ። Think about it። ሰብኣይ እንድሕር ደኣ ተነኣእሶ እንድሕር ኮንካ፣ ኣብ ማእከል ገዝኡ ሲ፣ ኣብ ማእከል ገዝኡ እንድሕር ደኣ ትጭቁጭቆ ኮንካ፣ ኣብ ማእከል ገዝኡ ክመርሕ ዘይክእል እንድሕር ደኣ ኮይኑ ሰብኣይ ሲ ከመይ ገይሩ ክነብር ይኽእል? ምቕታል ኣይኮነን ካልእ እውን ክገብር እዩ ማለት እዩ። ሶ ኣነ መሰል ናይ ደቂ ተባዕትዮና ይተሓለ ብል ኣለኹ ማለት እዩ። ካብዚ ግዜ እዚ መሰል ናይ ደቂ ተባዕትዮ ሲ ይተሓለ። መሰል ደቂ ተባዕትዮና ይገሃስ ኣሎ። እንታይ ማለት እዩ? ሎም እኮ በቃ ሰብኣይ ጃጂ እዩ እኮ እዚ ሰብኣይ ኤርትራዊ ሎም እኮ በቃ ጃጂ እዩ። ዘይንሱ መሲሉ። ንምንታይ ኢኽን ንሰብኡትክን ክተኽብራ ክትንከባኸባ ዘይትኽእላ እተን ደቂ ኣንስትዮ ማጆሪቲ ኦፍ ኢት? እንተ ተማሃርክን ባዕሉ የምህረክን። ኣብዚ ሲ ሓንቲ ትምህርቲ ዝበሃል ዘይነበረክን ካብ ቋንቋ ክሳብ ሞያ የትሕዘክን። ሞያኽን ምስ ሓዝክን በቲ ሞያ ክንዳኽን ስለ ዘይመጽእ ትንዕቆ። ዋይ? ባዕሉ ዘይኮነን ይምሂሩክን፣ ባዕሉ ዘይኮነን ሰብ ገይሩክን። ንምንታይ ከምኡ ክኸውን ተደልዩ? ሶ ደቂ ተባዕትዮና ክኽበሩ ኣለዎም። ናይ ብሓቂ፣ ናይ ብሓቂ ደቂ ተባዕትዮና ክብሮም ተጋሂሶም ኣለዉ ማለት እዩ። ስብእነቶም የለን። ስብእነቶም የለን። ስብእነቶም ኣብ ዋጋን ዕዳጋን ይኣቱ ኣሎ። ዳትስ ዋይ እዮም ኣብዚ ኩሉ ጭንቀትን ኣብዚ ኩሉ ሽግርን ኣብዚ ኩሉ ግዳይን ንበጽሕ ዘለና ማለት እዩ። ንሓደ ሰብኣይ እንድሕር ደኣ መመጽያ እንድሕር ሰበይቲ ትፈታትኖ እንድሕር ደኣ ኮይና፣ ትተሃላለኾ እንድሕር ደኣ ኮይና፣ ኦፍ ኮርስ ክገብሮ ዘለዎ ክገብር እዩ ማለት እዩ። እዚ ነገር እዚ ኸዓ ከየቋረጽኩኖ ክቋረጽ ዝበሃል ኣይክእልን እዩ። ክቕጽል እዩ ማለት እዩ። ሶ ማይ ፖይንት፣ እተን ከምኡ ዓይነት ትገብራ ደቂ ኣንስትዮ ልቢ ግበራ፣ ሕሰባ። ምትህልላኽ ገዲፍክን ሰብኡትክን ትሪት ግበራ፣ ሰብኡትክን ኣኽብራ። እንታይ ድና ንሰምዕ ዘለና? ኣብ ገሊኡ ገሊኡ ዛንታ ትሰምዖ እኮ ይድንጽወካ እኮ እዩ። ይድንጽወካ። ሰብኣያ በዚ እንዳሓወለሲ ውሽማ ትገብር ሰብ ኣብ ዩጋንዳ ኮይና። እንታይ ዓይነት ስራሕ እዩ እዚ? ሶ ሰብኣይ ይከበር፣ ሰብኣይ ከም ሰብኣይ ይከበር። ቤት ክዕረ እንድሕር ኮይኑ፣ እንድሕር ደኣ መመጺኽን ንሰብኣይ ትተኽዮ ትውዕላ እንድሕር ደኣ ኮይኑ፣ ቤት ዝበሃል ክዕረ ኣይክእልን እዩ። ሶ ቤት ክንዕሪ እንድሕር ደኣ ኮይና፣ ሰብኡትና ክኽበሩ ኣለዎም፣ ሰብኡትና ክነግሱ ኣለዎም፣ ስብእነቶም ከኣ ክነዕጥቖም ኣለና። ኣዴታትና እኮ ንሰብኡተን ስለ ንፉዓት ዝኾኑ ጥራይ ኣይኮናን ዘዕጥቖም ነይረን። ሰበይቱ ዝለኣኸቶስ ኢሎም ገደል ከማን ኣይሕዞን፣ ገበል ጓሲሱ ይመጽእ። ሰብኡትክን ኣዕጥቓ፣ ሰብኡትክን ሰብኡት ግበራ። ንሕና ኸኣ ሰብኡት ክንከውን እንድሕር ደኣ ኮይናሲ፣ ሰብኡት እቲ ስብእናና ኣኽብራልና። ስብእናና እናገሃስክናና ግንሲ ከመይ ኢልና ኢና ንሕና ሰብኡት ንኸውን? ኦፍ ኮርስ ኣብ ዘየድልየና ሓደጋ እውን ክንኣቱ ኢና ማለት እዩ። ሶ ሰብኣይ ይከበር፣ ሰብኣይ ክኽበር ኣለዎ እንድሕር ሕብረተሰብና ክዕረ እንተኾይኑ። ሰብኣይ ክሳብ ዘይተኸብረ ግን ሕብረተሰብ ክዕረ ኣይክእልን እዩ፣ ክንጸንት ኢና ማለት እዩ። ህልኽ ኣቋሪጽክን ሰብኡትክን ኣኽብራ፣ ሰብኡትክን ተኣዘዛ፣ ንሰብኣይ ከም ሰብኣይ ረኣዮ። ክልቴና ማዕረ ኢና ዶ? ንስኻ ኣይትመርሓንን ኢኻ ዶ? ብኣኻ ኣይወድን ድየ ገዲፍክንሲ ከም ዝበልካዮ ይኹን ኢልክን ክትምእዘዛ ጀምራ ክብል ይፈቱ። Thank you። ኣብዚ ዘለናዮ ስደት ግን እሱ ማሕበራዊ ቅቡልነት የብሉን። ኣብ ማሕበራዊ ቅቡልነት ዘይብሉ ቦታ እንትገብሮ ነገር ከኣ ሳዕቤናት ሒዙ እዩ ዝመጽእ ማለት እዩ። ኣብነት፣ ከመይ ገይረ ንሰብኣይ፣ ኣብነት ብዙሕ ግዜ ዘጋጥመኒ ክነግረካ። ኣብ መስተ ኮይኖም ሰብኡተን ብብርቱዕ ይሃርምዎን፣ ደም ስጋዕ ዝወፅኣ ድፈሰን ማለት እዩ። ፖሊስ ይድውላ፣ ናይ ስምባደ ፖሊስ መፅእ፣ ነቲ ሰብ ወሲዱ ኣስሮ። እሳ እቲ ስእልዋ ኩሉ ጭብጢ ይእክቡ፣ ይሓትዋ። ኣብ ነድሪ ኮላ ኩሉ ትዛረቦ። ኣብ ነድሪ ኮይነ እንታይ ይብሎም? ኣነ ክፃወሮ ኢለየ ንደቀይ ኢለየ እምበር ሕጂ ጥራሕ ኣይኮነን ሃሪሙኒ፣ ቅድሚ ሕጂ እውን ሃርመኒ ነይሩ እዩ። እዛ ዘረባ እዚኣ ደቅኻ ተሕድገካ። ነቶም ቆልዑ ሲ ምስ ዝተሃራረም ሰብኣይ ከመይ ጌርኪ ተንብርዮም ነይርኪ? ንስኻ ሓላፍነታዊት ኣደ ኣይኮንኩ። መዓስ እዮም ዝድብልዋ? ዳሕራይ ምስ ተረጋገ። ኣብ ክልተ መዓልቲ ሰለስተ መዓልቲ ሽማግለ መፅዋ። ሰብኣይኪ ክትእስሪ ተኾንኪ። ሃሪምዋ እኮይ። ሃሪምዋ ደም ብደም ኮይና ፖሊስ መፅኦም ኣሲሮሞስ ንሰብኣይኪ ኣይኮሰን የበል ይብልዋ። ሕጂ እቲ ኣተሓሳስባ ራእይ። እሳ ኣይኮሰን እየ ተኢላስ ሰብኣያ ድወፅእ መስሎ። ግን ናይቲ ዓዲ ሕጊ ኣኽባር ሕጊ እዩ ከዓ ይኸሶ። እሳ ስሒበ ኣለኹ ኣይኮሰን እየ ገለ እንዳበለት ኮላ ኣይሃረመንን በሊ ኸማን ይብልዋ። ተመሊሱ ክሱ ከዓ ሳዕቤን የምፅእ። ሃሪሙኒ ኢልኪ ደም ወፂኺ ተመሊስኪ ከምዚ ክትብሉ ከለኺ ኢሎም እቶም ሶሻል ከዓ ናይ ቆልዑት መርመራ ይጅምሩ ማለት እዩ። ኣደሲ እዚ ትብሎ ደላ ነገራት ደም ወፂያ ከምዚ ኮላ ኣይሃረመንን ምባላ፣ ኣብ ዋዒ ከሎ ከዓኒ እዎ ቅድሚ ሕጂ እውን ሃርመኒ ምባላ፣ እዚ ተሓሳስባ ረኣዩ። ሕጂ ባህልና ከመይ ጌርኪ ሰብኣይ ክተእስሪ? ዝሃረማ ሰብኣይ ሲ እሳ ዘእሰረቶ ገይሮም እዮም ድወስዱ። እቲ ሕጊ ናይቲ ሃገር ግን ምህራም ጥራሕ እዩ ዘእስር፣ ንሰበይትኻ ኩን ወላ ንዘይሰበይትኻ። ስለዚ እሳ ስሒበዮ ኣይበለትን እምበር ስሒበዮ ተትብል ኣይምተኣስረትን ኢሎም ከዓ እቲ ሓዳር ተመሊሱ ይብል። ሕጂ ከመይ ጌርካ ኢኻ ነዚ ኣይ ኢዱ ወስ ዝበለ ሰብ ወላ እቲ ወስ ዝተባህለ ኣይኽሰስ፣ እታ ሕጊ ናይቲ ዓዲ ክኸሶ እዩ ኢልካ ከተረድእ ናይ መን ሓላፍነት? ሕብረተሰብ እዩ ነዚታት ኩሉ ከረድኦ ዝግባእ። መራሕቲ ሃይማኖት፣ ኮሚኒቲስ፣ ሜድያ ነዚታት ኣድረስ ክገብሮ፣ እቶም ናይ ሕጊ ክኢላታት ገለ ከዓ ኣድረስ ክገብርዎ ይግባእ። እዚ ሰኣን ምግባር ግን ስድራ ቤት ይባታተን። ሽዑ እንታይ ትጠዓስ መስለካ? ሃሪምዋ ብምእሳሩ እሱ ዘይኮነ ዘጣዓሳ፣ ብሰንኪ ሽዑ ዝበለቶ ቆልዑ ከዓ ቆልዑታ ምሕዳጋ ከዓ ቆልዑ ተሓዲጋ፣ ሰብኣያ ተኣሲራ፣ እሳ በይና ኮይና ከመይ ጌራ ስነ ኣእምራዊ ምርግጋእ ኣህልዋ? ሳዕቤን ትሪኦ ኣለኻ ሄኖ። ስለዚ እኩብ ድምር ብዙሕ ሽግር ስለ ዘለና ብዕድል ስቕ ኢልካ ህይወት ኣይንበርን እዩ። ግቡእ ሓገዝ ናይ ኩሉ ነገር ክትረክብ ክትክእል ኣለካ። ከምኡ ምስ ትብሎ ኸቲ ሰብ ኣብ ናይ ቁም ነገር ነገር ክኸይድ ኣይደልን። ወላ ብነፃ ከምዚ ስልጠናታት ኣሎ ኢልካዮ በቢ ኮሚናሊቲ ዝውሃብ ኣሎ ስልጠና ብዛዕባ ፓረንትሺፕ ABC ዝብል ኣይከይድን ሰብ ብነፃ ከሎ። ክንሰደካ ዶ ተኢሎሞ ኖ ይብል። ዘይት ኣብኡ ተኸይደስ ገለ ሽግር ኣለዋ ኢሎም ክጥርጥሩን እዮም ኢሉ ሓስብ። ሕጂ ብዙሕ ኣተሓሳስባና ምስ ባህልና ተተሓሒዙ ዝመፀ ክቕየር ዘለዎ ነገር ኣሎ። ነዚ ከዓ ኩሎም እቶም ኣክተርስ፣ እቶም ስቴክሆልደርስ፣ ሃይማኖታዊ ትካላት፣ ማሕበረ ኮማት፣ ከምኡ እውን ምሁራት፣ ናይ ክኢላታት ማሕበራት፣ ሜድያ፣ እዚ ኩሉ ኣድረስ እንዳገበረ ካብቲ ዝስዕብ ሓደጋታት ሕጂ እውን እንተደይቀኒስናዮ እዚ ሓደጋ ክዘቐፅል።